ዕለት 19 ሕዳር። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ዕለት 19 ሕዳር፣ በዛ ዕለት እዚኣ ኣብ ሃገር ሩጻፋ ሰማዕትነት ዝተቐበለ ቅዱስ ሰርጊስ ቅዳሴ ቤተ ክርስቲያኑ ኾነ። ምእመናን ወሲዶም ገነዝዎ፣ ምስኦም ኣቐመጥዎ፣ ኣብ ቅድሚኡ ድማ መብራህቲ ኣብርሁሉ። ክሳብ ዘበነ ስደት ዝፍጸም ከኣ ምስኦም ነበረ። ካብኡ ጽብቕቲ ቤተ ክርስቲያን ሃነጹሉ፣ ሬሳኡ ኸኣ ናብኡ ኣግዓዝዎ። ብዙሓት ሰባት ተኣከቡ። በዛ ዕለት እዚኣ 15 ኤጲስቆጶሳት መረቕዋ። ሬሳኡ ምስ ኣግዓዝዎ፣ ተኣምራትን መንክራትን ካብኡ ተራእዩ። ካብኡ ኣዝዩ ምኡዝ ዝኾነ ጨና ቅብኣ ዕፍረት ወሓዘ። ብእምነትን ብጽኑዕ ሃይማኖትን ዝወስዱ ዝኾኑ ሕሙማት የሕውዮም ነበረ። ክሳብ ሎሚ ኸኣ እናወሓዘ ይርከብ። በረኸቱ ምሳና ትኹን ንዘለኣለመ ዓለም፣ ኣሜን። ሰላም እብል ኤጲስቆጶሳተ ዘተዓየኑ ከመ ይቀድስዋ ለመካኑ ሰርጊስ አሜሃ ዘአርአየ በሥልጣኑ ቅብአ ዕፍረት ምዑዝ ለአንፈ ኵሉ ዘይጼኑ እስከ ዮም ሀሎ ይውሕዝ እምበድኑ። ሰላም እብል ንኤጲስቆጶሳት ዝተኣከቡ ዘተዓየኑ ክቕድስዋ ንቤተ ክርስቲያኑ ሽዑ ሰርጊስ ዘርአየ ብስልጣኑ ቅብአ ዕፍረት ጥዑም ነፍንጫ ኩሉ ዝጨኑ ክሳብ ሎሚ ኣሎ እናወሓዘ ካብ በድኑ። በዛ ዕለት እዚኣ ጥንታዊ ጾም ስብከት ጌና ልደት ናይ ጐይታና ኾነ። እዚ ኸኣ ኣብ ኵሎም ክርስትያን ናይ ሮማ፣ ናይ ፈረንጂ፣ ሶርያን ኣርማንያን፣ ብዘይካ ግብጽን ኢትዮጵያን ኖባን። ንጐይታና የሱስ ክርስቶስ ንዘለኣለም ምስጋና ይኹን፣ ኣሜን። በዛ ዕለት እዚኣ መዘከርታ በርተሎሜዎስ ሃዋርያ፣ ሓደ ካብ 12 ሃዋርያት እዩ። ኣብ ሃገር እልዋህ ከይዱ ዝሰበኸሉ፣ ንብዙሓት ናብ ፍልጠት እግዚኣብሔር ክሳብ ዝምለሱ ዝገበሮም እዩ። ሰማዕትነቱ ኸኣ 1 መስከረም እዩ። በረኸቱ ምሳና ትኹን ንዘለኣለመ ዓለም፣ ኣሜን። ሰላም እብል ሐዋርያ መስተጋድለ በተወርዎ ባሕር ዕሙቅ ወበሠቀ ጸጕር ጥብሉለ በርተሎሜዎስ ገዳመ አመ ምስሌሆሙ ዔለ በማየ ጸሎቱ ጽምአ ነጋድያን አጥለለ ወአንሥአ ዓዲ ዘሞቱ አግማለ። ሰላም እብል ንሃዋርያ ዝተጋደለ፣ ናብ ዓሚቝ ባሕሪ ብምድርባይ፣ ብጨጓር ካሻውን ዝተጠቕለለ፣ በርተሎሜዎስ ኣብ በረኻ ምስኦም ዝወዓለ፣ ብማይ ጸሎቱ ጽምእ ነጋድያን ኣጥለለ፣ ደጊሙ እውን ኣተንሥአ ዝሞቱ ኣግማለ። በዛ ዕለት እዚኣ ቅዱስ ቴዎፍሎስ ምስ ሰበይቱ በጥሪቃ፣ ምስ ወዱ ደማሊስ ሰማዕትነት ተቐበሉ። እዚ ቅዱስ እዚ ብፍርሃት እግዚኣብሔርን ብኣምልኾቱን ዓበየ። ክርስትያናዊ ከም ዝኾነ ናብ ጳንስ ገዛኢ ከሰስዎ። ንሱ ኸኣ ናብኡ ከምጽእዎ ኣዘዘ። እቲ ገዛኢ ኣብ ቤት ድዮስ ኣምላኹ ኸሎ ናብኡ ኣእተውዎ እሞ፣ "ካበይ ኢኻ? ሃይማኖትካኸ እንታይ እዩ?" በሎ። "ኣነ ክርስትያናዊ ብጐይታ ኢየሱስ ክርስቶስ ዝኣምን እየ" በሎ። ገዛኢ ኸኣ፣ "በል፣ ብሕማቕ ሞት ከይትመውት ንኣማልኽቲ ሰውእ" በሎ። ቴዎፍሎስ ከኣ፣ "ኣነስ ብዘይካ ንበይኑ ንእግዚኣብሔር እምበር ንኻልእ ኣይስውእን እየ" በሎ። ገዛኢ ኸኣ ኣብ ዕንጸይቲ ሰቒሎም ናይ ውሽጢ ኣካላቱ ክሳብ ዝረአ ክቕጥቅጥዎ ኣዘዘ። ንሱ ግና ኣይተሰምዖን፣ ሃይ ኣይበለን፣ ማለት ድምጺ ኣየስምዐን። እዚ ገዛኢ መሊሱ ሓዊ ቃጺሎም ኣብኡ ከእትውዎ ኣዘዘ። እዚ ቅዱስ ከኣ ኣብ ማእከል እቲ ሓዊ ኮይኑ ጸለየ። እቲ ሓዊ ከኣ ብትን በለ፣ ከይተንከፎ ድማ ወጸ። እቲ ገዛኢ ነዚ ርእዩ ድማ ናብ ቤት ማእሰርቲ ከእትውዎ፣ ኣብኡ ብጥሜት ምእንቲ ክመውት ብጽኑዕ ክሕልውዎ ኣዘዘ። ኣብ ሰሙኑ ኸኣ ሰበይቱ በጥሪቃ ወዳ ሒዛ ናብኡ ኣተወት። ምእንቲ ስም ክርስቶስ ክመውት እሞ ሰማዕትነት ክቕበል ኣጸናንዓቶ። ገዛኢ ገለ መግቢ ዝህቦ እንተሎ ክምርምር ኢሉ ናብቲ ቤት ማእሰርቲ ኸደ። እቲ ማዕጾ ቤት ማእሰርቲ ክፍት ምስ ኣበሎ ኸኣ ምዉዝ ጨና ዕጣን ተቐበሎ፣ ጨነዎ። ንቅዱስ ቴዎፍሎስ ከኣ ኣብ ዝተነጽፈ መዕረፊ ተቐሚጡ፣ ሰለስተ መላእኽቲ ድማ መዓርን ጸባን ክምግብዎ ረኸቦ። ምስ ረኣዮ ሰንበደ፣ ንድሕሪት ድማ ተመልሰ። ንጽባሒቱ ናብ ኣደባባይ ከምጽእዎ ኣዘዘ። ወሰድዎ ድማ፣ ሰበይቱ ኸኣ ደድሕሪኡ ሰዓበቶ። ገዛኢ ኸኣ ንድዮስ ኣምላኽ ሰውእ በሎ። ቴዎፍሎስ ከኣ ኣነስ ብዘይካ ንኢየሱስ ክርስቶስ ንኻልእ ኣይስውእን እየ በሎ። ገዛኢ ኸኣ ንኣንበሳ ክድርብይዎ ኣዘዘ። እቲ ኣንበሳ ኸኣ ጐይዩ መጺኡ ኣእጋሩ ሰዓሞ። ብፍቓድ እግዚኣብሔር ከኣ ንእሽቶ ኣቑሰሎ እሞ፣ በዚኣ ነፍሱ ናብ እግዚኣብሔር ኣማዕቆበ፣ ዓረፈ። ንስጋኡ ኸኣ ሰበይቱ ብጽእቲ በጥሪቃ ወሲዳ ኣብ ሳንዱቕ ኣንበረቶ። እቲ ገዛኢ ንዓኣ እውን ምስ ወዳ ንኣንበሳ ክድርብይዋ ኣዘዘ። ህፃን ዶማሊስ ንኣንበሳ ምስ ረኣዮ ሰሓቐ። ብኣብ ብወልድ ብመንፈስ ቅዱስ እኣምን በለ። እዚ ወዲ 5 ኣዋርሕ ህፃን ከምዚ እናበለ ተዛረበ። ብኣፍ ኣንበሳ ኸኣ ተኸለሉ፣ ሰማዕትነቶም ፈጸሙ። በረኸቶም ምሳና ይኹን ንዘለዓለመ ዓለም ኣሜን። ሰላም ለቴዎፍሎስ መናኔ ክብሩ ወዓለሙ ወጰጥሪቃ ብፅእት ብእሲቱ እንተ ሐመት በሕማሙ ዓዲ ሰላም ለዶማሊስ ወልዶሙ እንበለ ያእምር ምንተኒ ሰምየ አቡሁ ወእሙ በእንተ ክርስቶስ መድኅን ዘተክዕወ ደሙ ወዘነበቦ ቃለ እስከነ ሕዝብ ተደሙ። ሰላም ንቴዎፍሎስ መናኒ ክብሩ ምስ ዓለሙ፣ ንጰጥሪቃ ሰበይቱ እውን ዝሓመመት ብሕማሙ፣ ከምኡውን ሰላም ንዶማሊስ ወዶሙ፣ ገለ ከይፈለጠ ምጽዋዕ ኣቦኡ ወእሙ፣ ምእንቲ መድሓኒ ክርስቶስ ዝተኻዕወ ደሙ፣ ብዝተዛረቦ ቃል እውን ክሳብ እቶም ህዝቢ ተገረሙ።